ብጆ ባይደን ዝምራሕ መንግስቲ ኣብ ኣሜሪካ ስልጣን ድሕሪ ምሓዙ፣ ሕቡራት ኢማራት ዓረብ ኣብ ዓሰብ ንዝነበራ ድሮናታ ብህጹጽ ከተውጽእ ከም ዝገበረን፣ እቲ ትእዛዝ ምውጻእ ናይተን ድሮናት ኢማራት ዝነበራ ኮንትራት ከይወደአት ምዃኑን ኢትዮ 360 ዝተባህለ ማዕከን ዜና ኢትዮጵያውያን ረኺበዮ ብዝበሎ ሓበሬታ ኣረጋጊጹ። እቲ ሓበሬታ ብተወሳኺ፣ ኢትዮጵያ ምስ ቱርኪ ትገብሮ ዘላ ዝምድና ምስ ዕድጊ ድሮናት ዝተተሓሓዘ ምዃኑ ገሊጹ። ኢትዮጵያ ካብ ቱርኪ ድሮናት ክትረክብ እንተኾይና፣ ቱርኪ ክልተ ቅድመ ኩነታት ከም ዘቕረበት እቲ ሓበሬታ የመልክት። እቲ ክልተ ቅድመ ኩነታት ድማ፣ ዝተወሰነ ናይ ገንዘብ ዕርቡን ኢትዮጵያ ክትከፍል፣ ከምኡውን ካብ ክልተ ዓበይቲ ትካላት ኢትዮጵያ፣ ማለት ኣብ መገዲ ኣየር ኢትዮጵያ ወይ ቴሌ ብጽሒት ወይ ሼር ክህልዋ ዝሓትት እዩ። በዚ መሰረት፣ ኢትዮጵያ ንዝደለየቶ ቀረብ ድሮናት ንምርካብ ናይ 1.7 ቢልዮን ዶላር ዕርቡን ክትገብርን ኣብ ናይ ኢትዮጵያ ቴሌኮሙኒኬሽን ብጽሒት ወይ ሼር ክህልዋ ኣብ ስምምዕ ከም ተበጽሐ እቲ ብኢትዮ 360 ዝተረኽበ ሓበሬታ የመልክት። እተን ኢትዮጵያ ካብ ቱርኪ ትረኽበን ድሮናት ኣንጻር መን ከም ተውዕሎ ግና ሓበሬታ ከም ዘይብሉ እቲ ዜና ኣመልኪቱ። እቲ ማዕከን ዜና ረኺበዮ ዝበሎ ካልእ ሓበሬታ፣ ኣብ ትግራይ ንዝግበር ዘሎ ኲናት ኤርትራ ንእትገብሮ ዘላ ሓገዝ ዝወሃብ ሞሳ ዝምልከት እዩ። በዚ መሰረት፣ መንግስቲ ኤርትራ ንዝገብሮ ዘሎ ኣበርክቶ፣ መንግስቲ ኢትዮጵያ ዛጊት 500 ሚልዮን ዶላር ንመንግስቲ ኤርትራ ሂባ ኢሉ። እቲ ካልእ ክፍሊት ብዓይነት ዝወሃብ ክፍሊት ኮይኑ፣ ንግዜኡ ኢትዮጵያ ካብ ትገዝኦ ናፍታ ሓንቲ መርከብ ብቐጥታ ናብ ኤርትራ ክውሰድ ኣብ ስምምዕ ከም ተበጽሐ እቲ ዜና ኣመልኪቱ። እዚ ናይ መጀመርያ ዙር ክፍሊት ኮይኑ፣ ካልእ ብተኸታታሊ ዝወሃብ ክፍሊት ክህሉ ምዃኑ እቲ ሓበሬታ ከም ዘመልክት እቲ ዜና ጸብጺቡ። ሓድሽ ተመርጸ ናይ ምዕራብ ኣውስትራልያ ፕሪምየር ማርክ ማክጋዋን፣ መንግስቲ ፓርላማ ብሓደ ሰልፊ ተዓብሊሉ ኢሎም ሰባት ክፈርሑ የብሎምን ኢሉ። ኣብ ላዕለዋይ ፓርላማ ካብ ነፍሲ ወከፍ ሰልፊ ዝውከሉ ኣባላት ንምፍላጥ ምቑጻር ድምጺ ገና ይቕጽል እኳ እንተሎ፣ ኣብ መጀመርያ እተገብረ ውጽኢት ግና ሰልፊ ሌበር ኣብ ላዕለዋይን ታሕተዋይን ባይቶ ምዕራብ ኣውስትራልያ ዓብላሊ መናብር ሒዙ ከም ዘሎ ተፈሊጡ ኣሎ። ሚስተር ማጋዋን ናብዚ ዝኣትዎ ዘሎ ዳግማይ ስልጣን ሓላፍነቱ እንታይ ምዃኑ ይፈልጥ ከም ዝኾነ ኣብሪሁ። It's not lost on me that I have a huge weight of responsibility, and I want to make sure that we do ከቢድ ሓላፍነት ከም ዘለኒ ኣይጠፍኣንን እዩ። ኣብ ዝቕጽል 4 ዓመታት ንምዕራብ ኣውስትራልያ ዝከኣለና ክንገብር ኢና። እቲ ግዝኣት ዘደንቕ ቦታ እዩ። ንዓለም ብብዙሕ መገድታት ኢና ንመርሓ ዘለና። እዚ ክቕጽል ድማ እደሊ እየ። ንኹሉ ኣብዚ ዘሎ ከረጋግጾ ዝደሊ፣ ደቅናን ደቂ ደቅናን ድማ ዓብዪ ህይወት ክህልዎም እዩ። እዚ ድማ ሓላፍነትና እዩ። መንግስቲ ኣብ ዝቕጽል 4 ዓመታት ከምዚ ክገብር ሓላፍነት ኣለዎ። ናብ ሃገራዊ ምርጫ ዝወሰድናዮ መደባት ድማ ኣብ ግብሪ ከነውዕሎ ኢና። ነዚ ዝምልከት ድሕሪ ዜና ብዛዕባ ምርጫ ምዕራብ ኣውስትራልያ ዝምልከት ትንታነ ኣለና። እዚ ከምዚ ኢሉ እንከሎ፣ ኣብ ኣውስትራልያ ሎሚ ማለት ሶኒ 15 ኣብ ጋዜጣታት ዝተሓትመ ኒውስፖል ወይ መዐቀኒ ድምፂ ህዝቢ፣ ሰልፊ ለበር ድሕሪ ሓያለ ኣዋርሕ ንፈለማ እዋን ንፌደራል መንግስቲ ከም ዝመርሖ ይሕብር። ኣብ ኣድመፅቲ እተገብረ መፅናዕቲ ከም ዝሕብሮ፣ ንክልቲኦም ሰልፍታት ዘሎ ናይ ድልየት መጠን ሰልፊ ተቃዋሚ ብ2 ነጥቢ ብምውሳኽ ብ52 ሚእታዊ ነቲ ኣብ ስልጣን ዘሎ ሰልፊ ሊብራል ናሽናል ከም ዝመርሖ ተገሊጹ። ይኹን እምበር፣ ቀዳማይ ሚኒስተር ስኮት ሞሪሰን ዝሓሸ ቀዳማይ ሚኒስተር ኮይኑ ቀጺሉ። ምስቲ መራሒ ተቃዋሚ ኣንቶኒ ኣልቤኔዚ ክነጻጸር ከሎ፣ 56 ሚእታዊ ደገፍ ረኺቡ ኣሎ። እዚ መዐቀኒ ድምፂ ካብ 1521 ሰባት ዝተረኽበ ምላሽ ብኢንተርነት ዝተገብረ መጽናዕቲ እዩ። ሃርሞኒ ዊክ ኣብ መላእ ኣውስትራልያ ካብ ሎሚ 15 መጋቢት ዝጅምር ሰሙን እዩ። እዚ ሰሙን ኣውስትራልያ ባህላዊ ብዙሕነት ንምኽባር ዝዓለመ እዩ። ነቲ በዓል ንምጅማር ሚኒስተር ኢሚግሬሽን ኣሌክስ ሃውኬ ን30 ሓደሽቲ ኣውስትራልያውያን ናይ ዜግነት ምሃብ ስነ ስርዓት ክመርሕ እዩ። መዓልቲ ሃርሞኒ ዓርቢ 21 መጋቢት ክዛዘም እዩ። ናይ ሎሚ ዓመት ሃርሞኒ ደይ ዘተኩረሎም ዛዕባታት ንኹሎም ካብ ዝተፈላለዩ ባህላዊ ድሕረ ባይታ ዘለዎም ኣውስትራልያውያን የኽብርን የጠናኽርን ዝብል እዩ። ኣብ ሜንማር ኣንጻር እቲ ዝሓለፈ ወርሒ ዝተኻየደ ወተሃደራዊ ዓልዋ መንግስቲ ዝቐንዐ ተቃውሞታት ኣብ ዝቕጽለሉ ዘሎ እዋን ብውሕዱ 14 ሰባት ብሓይልታት ጸጥታ ተቐቲሎም። ውድብ ሕቡራት ሃገራት ዝሓለፈ ሰሙን ቁጽሪ ናይቶም ተቃውሞ እናገበሩ ዝሞቱ 70 ከም ዝኾኑ ዝገለጸ ኮይኑ፣ ካልኦት ጸብጻባት ግና እቲ ቁጽሪ ናብ 90 ዝቐረበ ምዃኑ እዩ ዝሕብር። እቲ ናይ ተቃውሞ ሰልፍታት ሻድሻይ ሰሙን ሒዙ ኣሎ። ብወታደራት ሜንማር ገበን ኣንጻር ሰብኣውነት ይፍጸም ከም ዘሎ ውድብ ሕቡራት ሃገራት ዘረጋግጽ መርትዖታት እናብዝሐ ይመጽእ ከም ዘሎ ይጥቀስ። ተሓቢኡ ዝርከብ ሲቪላዊ መራሒ መንግስቲ ሜንማር ማሃን ዊን ኪንግ ታን ኣብ ዝዘርግሖ መልእኽቲ፣ ወታደራዊ ግዝኣት ከም ዘብቅዕን ፌደራላዊ ዲሞክራሲያዊ ስርዓት ከም ዝምስረትን ቃል ኣትዩ። နိုင်ငံရေးလောကရန်ရဲ့ရိုက်ပုတ်ချက်တွေကို မည်မျှခံစားရသည်ဖြစ်ပါစေ၊ တရားမျှတမှု၊ တန်းတူညီမျှမှုနဲ့ ብሰንኪ እቲ ኣብ ሃገርና ዘሎ ፖለቲካዊ ብዙሕ ሕማቕ ሳዕቤናት እኳ እንተጋጠመና፣ ንማዕርነት፣ ፍትሕን ሓርነትን ንቕድሚት ከም እነገስግስን ንዘይፍትሓዊ ግዝኣት ውትድርና ኢድና ከይንህብ ኣይንሕለልን ኢና። መጻኢና ምስቲ ሓድነት ዘለዎ ሓይልና ክንገብሮ ኢና። ተልእኾና ክፍጸም ኣለዎ። ንሱ ምክትል ፕረዚደንት ናይታ ካብ ስልጣና ተኣልያ ኣብ ቀይዲ ትርከብ መራሒት ኣንሳን ሱቺ እዩ። ፕሮግራም ምግቢ ዓለም ንሱዳን ዝኸውን 200,000 ቶን ስርናይ ክገዝእ መደብ ከም ዘለዎ ገሊጹ። ኣብ ዓመተ 2021 ንኻልኣይ ግዜ በቲ ውድብ ዝግበር ዕድጊ ስርናይ፣ ሱዳን ካብቲ ኣትያቶ ዘላ ቅልውላው ሕጽረት ናይ ወጻኢ ሸርፊ ምኽንያት ብምግባር ምዃኑ ሮይተርስ ጸብጺቡ። ፕሮግራም ምግቢ ዓለም ዝሓለፈ ዓመት ምስ መንግስቲ ሱዳን ብዝገበሮ ስምምዕ፣ እቲ ብዕድጊ ዝቐርብ ስርናይ ሱዳን ባዕላ ክትገዝኦ ከኽእላ እዩ። ሱዳን ኣብ ዝሓለፈ ዓመት ተመሳሳሊ ብዝሒ ናይ ስርናይ ዕድጊ በቲ ውድብ ተገዚኡ ነይሩ። ሱዳን ንዘለዋ ሕጽረት ናይ ወጻኢ ሸርፊ ንምቅላል እዚ ዝግበር ዘሎ ስጉምቲ ከም ዝሕግዝ እቲ ዜና ኣፍሊጡ። ኣብ ሓደ ናይ የመን መዕቆቢ ስደተኛ ዝበዝሑ ኢትዮጵያውያን ስደተኛታት ዝሞትሉ ሓደጋ ብዘይሻራዊ ወገን ክጻረ ሓደ መራሒ ማሕበረሰብ ስደተኛታት ጸዊዑ። እቲ ናይ ሓዊ ሓደጋ ዘውረዶ ከቢድ ጉድኣት ንሰንዓ ተቖጻጺሮም ዘለዉ ዕጡቓት ሖቲ ተሓተትቲ እዮም ክብል ኣብ የመን ናይ ኢትዮጵያውያን ማሕበረሰብ መራሒ ዑስማን ጊልቶ ከም ዘፍለጠ ዶይቸ ቬለ ጸብጺቡ። ኣብታ ከተማ ዝርከቡ ሕቡራት መንግስታት ትካላት ኣቕረብቲ ረድኤት እውን ነቲ ዝተፈጥረ ሓደጋ ከትርፍዎ ኣይከኣሉን ክብል ኣቶ ዑስማን ወቒሱ። ኣብቲ ሓደጋ ዝበዝሑ ኢትዮጵያውያን ዝኾኑ 900 ስደተኛታት ካብ ዝነብርዎ ዝነበሩ፣ እቶም 350 ኣብ ሓደ መኽዘን ተዓሺጎም ከለዉ እዩ እቲ ባርዕ ተፈጢሩ። ኣብቲ ሓደጋ ብውሕዱ 44 ስደተኛታት ክሞቱ ከለዉ፣ ካልኦት ልዕሊ 200 ሰባት ከም ዝቖሰሉ ኣሶሼትድ ፕረስ ጸብጺቡ። ውድብ ሕቡራት ሃገራት ቤት ጽሕፈት ጉዳያት ስደተኛታት ኣብቲ ሓደጋ ዝተሳተፉ ክሕተቱ ዝጸውዐ ኮይኑ፣ ኣህጉራዊ ትካል ፍልሰት ማለት IOM ድማ ነቶም ብፈቓዶም ናብ ዓዶም ክምለሱ ዝደልዩ ንምሕጋዝ ጻዕሪ ይገብር ከም ዘሎ ተፈሊጡ። እቲ 6 ዓመታት ኣቑጺሩ ዘሎ ኲናት የመን ነቶም ናብ ሃገራት ዓረብ ዝስደዱ ስደተኛታት ክገትኦ ከም ዘይከኣለ ኣሶሼትድ ፕረስ ወሲኹ ጸብጺቡ።